ዘንዶች ገብረህይወት ይባሃል። ካብ ክልል ትግራይ ወረዳ ጾም በርታ ቀበሌ ሩባ ፈለግ ናይ ዘራእቲ በዓልቲ ሞያ እየ። ናይ ከዚ እቲ ንሪኦ ናይ ፀጋ ገብሩ ብሉፅ ተመክሮ ኣብ ገደና ኣሕምልቲ እዚኣ ትርእያ ኣለኸይ ኣብልያ ኣብ መንጎ ተክልታት ተተኺላ ኒያ ጣዕሚ እዩ። እዚ ትርእያ ኣለኸ ሓምለ ቆስጣ እዩ ንባዕለይ ኮይነ ተረፈይ ይሸጥ እየ። እዚ ሎ ትርእያ ኣለኸይ ፈልሶ ኣብል እዩ ንባዕልትና ባዓልትና ኣፍሊስና ንሸጥ ኢና። ቆስጣ፣ ኮመደረ፣ ሓምሊ ጥቕልል፣ ሸይጠ፣ ደቀይ ከምህር እየ። ኣቑሑት ዓዲገ ኒኹ ደቀይ ምሄረ ኒኹ ነብራይ መሓሸ እዩ። ሞወይዘረ ፀጋ እዚኦ ዙ ነገር ክትና ዘለኸይ ኮሚደረ፣ ሓምሊ፣ ጥቕልል ጎመን፣ ኣፕል፣ ኣብ መንጎ ቀም ተኽሊ ሕምልቲ ብምትካል ብሽይጣት ይኹን ደቅኹም ብቐለው ይኹን ብክዳን ናብሩ ከመመሓይሽኩም ከምኡ እውን ብሽይጣት ንሰብ እውን ካባኹም ተኽሊ ወሲዱ ማለት ኣብ መረብኡ ተኽል ማለት ተጠቂመሎ ማለት እዩ። ስለ ወይዘሮ ፀጋ ካባኺ ካብዚ ብሉፅ ተመክሮ ሰርሕ እየ ዘለኹ ብሉፅ ተመክሮ ካባኺ ወሲደን ልክሰርሓ እንታይ ክትምክሪ እየ? እዚ ሰሪሕኽን ሃማጊ ሰሪሕኽን ክሓልፈልክን ይደሊ እተና ጎረበተይ ሕዋተይ ኢለጉናይ ተንዕርኽተ ኢሎም ሓደ ሰሪሕና ሃባጊ ፈልስለ ወስዳ ግን ሃማና ኹናስ ይብለኒ እሞ ወይዘሮ ፀጋ ኣብዚ ኣፍ ደገ ገዛ ክዝሰራሕ ክዮ ብሉፅ ተመክሮታት ብናይ ገደል ኣሕምልቲ ብናይ ቆዋሚ ተክልታት ንባዕርኽ ትጠቂምኪ ንመሓዘትኪ ንጎረበትኪ ከማኸ ደቂ ኣንስትዮ ዝኾና ብምክሪ ብምሃብ ንክልወጣ ክመክር የልክ እውን ኣለኺ። ስለዚ እዚ ናብራ ከመሓይስክ ደቂ ከምርክ ስለ ዘለኸ ንዓይ እውን ዝሃብክኒ ኩሉ መርእያታት ብሉፅ ተመክሮ ብጣዕሚ ብሽመይን ብሽም ወረዳን ብሽም ጣብያኸን ብሽም ወረዳን ብጣዕሚ ይቀኒየለይ የመስግን በልሽ።
Thank you.